እግዚኣብሔር ንዓና ዝርእየልና መቸም ኩሉ ግዜ ሰናይን ጽቡቕን እዩ። እግዚኣብሔር ሰናይ ይብለና ቃል ኣምላኽ፣ ሰናይ ከኣ ይገብር ኣሎ። ስለዚ ንዓና ክርእየልና ከሎ፣ ክሓስበልና ከሎ ኩሉ ግዜ ሰናይ። ካብ መጀመርያ ንኣዳም ዋላ ክፈጥሮ ከሎ፣ ፍጥረት ዋላ ኣብዚ ምድሪ ክፈጥር ከሎ ንሰናይ እዩ ፈጢርዎ። ሓጢኣት ኣብዛ ዓለም ምስ ኣተወ ግን እቲ ሰናይ ዝነበረ ናብ ክፉእ ክልወጥ ንሪኦ። ናይ እግዚኣብሔር ሓሳብ ኣጀንዳ ግን ካብ መጀመርያ ፍቓዱ፣ ሓሳቡ እንታይ እዩ? ሰናይ ዝነበረ። ስለዚ ናብቲ ኣምላኽ ዝረኣየልና ንሳገር ዝብል ኣርእስቲ ሒዘ ኣለኹ። እግዚኣብሔር ዝርእየልና ሰናይ ስለ ዝኾነ፣ ዕረፍቲ ስለ ዝኾነ፣ ምድሓን ስለ ዝኾነ፣ ደሓንን መፈጸምታን ዘለዎ ስለ ዝኾነ። ስለዚ ናብቲ እግዚኣብሔር ዝረኣየልና ክንሳገር ኢና ሎሚ ብሓይሊ መንፈስ ቅዱስ። ኣሜን። ምልስ ኢልና እንድሕር ኣብ ዘጸኣት እንድሕር ከይድና፣ ታሪኽ ናይ ደቂ እስራኤል ካብ ግብጺ ክወጹ ከለዉ እዩ ዘዘንትወልና። ሕጊ ኸኣ ኣብኡ ክህቦም ከሎ ኢና ንርኢ ማለት እዩ። ዝዓበየ ግን እቲ ታሪኽ ካብ ግብጺ ናብታ መዓርን ጸባን ተውሕዝ ምድሪ ከነኣን ከውጽኦም ከሎ እግዚኣብሔር እዩ ዝነግር፣ እቲ ቃል ኣምላኽ ዘዘንትወልና ማለት እዩ። ስለዚ ካብ ምዕራፍ 15 ብፍላይ እንድሕር ጀሚርና፣ መዝሙር ሙሴ ደቂ እስራኤል ንእግዚኣብሔር ምስ ዘመሩሉ፣ ብድሕሪኡ ከይዱ ኣብቲ ናይ ዒስራታት ምስ በጽሐ ግን ሓደ ነገር ገይሮም ማለት እዩ። ናብ ሓደ ቦታ ክሰግሩ ጀሚሮም። እቲ እግዚኣብሔር ዝወድኦ፣ እግዚኣብሔር ባሕሪ ኤርትራ ምስ ኣስገሮም፣ ሕጂ እውን ኢድ እግዚኣብሔር እናረደአቶም ናብ ካልእ ቦታ ክሳገሩ ጀሚሮም። ባሕሪ ኤርትራ ምስ ሰገሩስ ደው ኣይበሉን። ጌና ናብታ መዓርን ጸባን ተውሕዝ ምድሪ ክኣትዉ ኣይኣተውዋን ኣለዉ። ክጓዓዙ ኣለዎም፣ ክኸዱ ኣለዎም። ስለዚ ኣብዚኣ እንድሕር ርኢና ኣብዛ ምዕራፍ እዚኣ 15 እግዚኣብሔር ዝገበሮ ግብሪ ካብ 14 ተጀሚርና፣ ምዕራፍ 14 እግዚኣብሔር ካብ ባሕሪ ኤርትራ ከመይ ገይሩ ከም ዘውፅኦም፣ ኢድ እግዚኣብሔር ከም ዘውፅኣቶም ንሪእና። ሽዑ መዝሙር ዘሚሮም፣ ንማርያም ከዓ ሓፍቲ ኣሮን ከዓ ከም ዝዘመረት ነግረና። ኣብ 22 እንድሕር ከይድና ግን ከምዚ ይብለና፣ ደቂ እስራኤል ክጓዓዙ ጀመሩ። ዘጸኣት 15:22፣ ሙሴ ድማ ንእስራኤል ካብ ባሕሪ ኤርትራ ኣንቀሎም፣ ናብ በረኻ ሹር ወጹ። ሰለስተ መዓልቲ ኣብ በረኻ ከዱ፣ ማይ ከኣ ኣይረኸቡን ይብለና። ስለዚ ክሳገሩ ኣለዎም እዞም ህዝቢ እዚኦም። ባሕሪ ኤርትራ ተሳጊሮም እዮም፣ ሕጂ እውን ገና ክሳገሩ ኣለዎም። ምድርታት እናቆረጹ ምድርታት ሃገራት እንዳቆረጹ ክኸዱ ኣለዎም። ናበይ? ናብታ ዕላማ ዘለዎም። እግዚኣብሔር ክሳገሩ እዩ ዝደሊ ነይሩ። ኣብ ሓደ ቦታ ኮፍ ክብሉ፣ ኣብ ሓደ ቦታ ጥዒምዎም ሓሲሞም ኮፍ ክብሉ ኣይደልን እዩ። ናብታ ኪዳን ኣብርሃም ዝኣተወሉ ንዘርእኻ ኢልዎ፣ ብዙሕ መከራ ክሓልፉ እዮም፣ ኣነ ግን ንኣውያቶም ክሰምዕ እየ፣ ክዝክሮም እየ፣ ምስ ዘከርኮም ናብዛ ምድሪ እዚኣ ክመልሶም እየ ኢልዎ። ናብኣ ክመልሶም ከሎ እግዚኣብሔር ሰጣሕ መንገዲ ጎልጎል ኣይኮነን ወሲድዎም። ባሕሪ ሙሉእ ኣብ ቅድሜኻ ተገቲሩ ክጸንሓካ ከሎ ቀሊል ነገር ኣይኮነን እዩ። ከም ታሪኽ፣ ከም ዛንታ ንሕና ስለ ንሪኦ ዘለና፣ እቲ መልሲ ኸኣ ስለ ንሪኦ ዝረኣናዮ እዩ ቀሊል ኮይኑ ዝስምዓና እምበር፣ ድሕር ክውንነት ብሓቂ ኣብ ቅድሜና ባሕሪ ተገቲሩ በዚ ስጌርካ ኢኻ ትድሕን ድሕሪ ኢልና እግዚኣብሔር ኣምላኽሲ ክንዲ ምንታይ ከም ትጭነቕ ነብስና ንፈልጥ ኢና። ስለዚ ማዕረ ክንድኡ ከቢድ ምዃኑ ክንዝክር ስለ ዝደለኹ እየ። ደቂ እስራኤል ምስ ሰገሩ ባሕሪ ኤርትራ፣ ገና እውን ኣብታ ምድሪ ስለ ዘይኣተዉ፣ ኣብታ ምድሪ ከነኣን ብዙሕ ክሳገሩ ኣለዎም፣ ብዙሕ መንገዲ ክሓልፉ ኣለዎም፣ ብዙሕ ኣጻምእ ክኸዱ ኣለዎም፣ ጥሜት ክሓልፉ ኣለዎም፣ መስገድላት ኣሎ፣ ኩሉ ግዜ ብጥዑም ኣይሓልፉን እዮም። ግን ሓንቲ እምንቶ ዝደሊ ነይሩ እግዚኣብሔር፣ ኣብ እግዚኣብሔር እምንቶ ክገብሩ። ኣብ እግዚኣብሔር እምንቶ እንድሕር ጌርካ ኣይተደልህጽን ኢኻ፣ ኣይትጠምን ኢኻ፣ ኣይትዓርቕን ኢኻ፣ ኣይትጸምን ኢኻ። እዚኣ ጥራይ ምስ ስሒቶም ደቂ እስራኤል። እስራኤላውያን ነዚኣ ጥራይ ምስ ስሒቶም ኣብ እግዚኣብሔር እምንቶ ይገበሩ። እቲ ኩሉ ባሕሪ ኤርትራ ዝኣክል ከፊሉ ውፅኦም ካብ ኢድ ፈርዖን ኣውፅኦም ሲ ገና ከኣስ ዘይተኣመንዎ ነይሮም እግዚኣብሔር። ስለዚ ምዕራፍ ኣብዚኣ እንድሕር ቀፂልና ምዕራፍ ፍቕዲ 23፣ 22 ኣንቢብና ዘለና፣ ናብ ማራ ድማ ወፁ፣ ማይ ማራ መሪር ነበረ እሞ ክሰትይዎ ኣይከኣሉን። ብዛዕባ እዚ ስማ ማራ ተባህለ። ስለዚ ካብ ባሕሪ ኤርትራ ምስ ሰገሩ ኣብኡ ቁሩብ ኣዕሪፎም፣ ካብኡ ካብ ሙሴ ምስ ኣንቀሎም መንገዲ ሰለስተ መዓልቲ ከይዶም። ሰለስተ መዓልቲ ቀሊል ኣይኮነን እዩ። ተጓዒዝና ኢና ኩላህና ብሰሃራ መፂና መብዛሕትና መስለኒ። ቀሊል ኣይኮነን ተጉዕዞ። ማይ ከይረኸቡ እዮም ተጓዒዞም። ጸሚኦም ከማርሩ ናይ ግድን እዩ ነይሩ። ግን እሙንቶ ከዓ ኣብ እግዚኣብሔር ክገብሩ ነይሮም። እቲ ባሕሪ ዘስገረ እግዚኣብሔር ሲ ተስፋ ክገብሩ ነይሮም፣ እምነት ክገብሩ ነይሮም፣ ክተኣማመኑ ነይሮም። ኣብ መንጎኦምን ፈርዖን እንዳሰዓቦም ከሎ እግዚኣብሔር ተኣምር ክገብር ከሎ ሲ ኣብ ልቦም ሲ ኣየዕቆርዎም፣ ኣየዋህለልዎም። ስለዚ ከይዶም ተጓዒዞም ማይ ረኺቦም፣ እቲ ማይ ካብ መሪር። ኣነ ንስኻትኩም ካብ ኢና ወፂና፣ ካብዚ መሪር ዝኾነ ናይ ዓለም ህይወት። ዓለም ጥዑም ኣይኮነን፣ መሪር እዩ። ኣብ ዓለም ክትመላለስ ከለኻ ኣዝዩ መሪር። ካብ ኢና ንወፅእ ዘለና። ናይ ዓለም ክጥዕመና ይኽእል እዩ ክንሰትዮ ከለና፣ ስለ ማይ እናሰተና ንኸይድ ዘለና። ግን ናብታ ሰማያዊት ህይወት ኣየእትወንን። ምብላዕ እንተበላዕኩስ መንግስቲ ሰማይ ኣየእትወንን እዩ ኢሉ ሃዋርያ ጳውሎስ። ስጋ ተበሊዐ ኢሉ። ስለዚ ስጋ ንሓወይ ዘዕንቅፎ እንድሕር ኮይኑስ ዘይትገድፎኒ፣ ዘይገድፎ ኢሉ። ስለዚ ብልዕን መስተን ሲ ናብ መንግስቲ ሰማያት ኣየእትወናን እዩ። ስለዚ ንበልዕ ኢና፣ ኣብዚ ምድሪ ንሰቲ ኢና፣ ግን መሪር እዩ። ዋጋ ኻ ትኸፍለሉ ኢኻ። ብነፃ ኢኻ ትሰቲ ማይ። ዋጋ እናኸፈልና ኢና ንኸይድ። መፀና እዩ፣ ናይ ሃይስን ገለ እናተባሃለ ምሽ? ትተህሉ ኸማይ፣ ትሰትዮ ማይ፣ ንሕፀበሉ ማይ ንኸፍለሉ ኢና። ኣብዚ ዓለም ክበላ ከለና ዋጋ ኻ ይኽፍለና እዩ ማለት እዩ። ግን ናብቲ ሰማያዊ ነገር ካ ዘብፅሕ ኣይኮነን። ስለዚ ደቂ እስራኤል፣ ህዝቢ ኣምላኽ ወይ ህዝቢ እስራኤል እንታይ እዮም ኮይኖም? ኣብዚ ምስ ኣተዉ መከራ እዮም ረኺቦም። ካብ መከራ ወፂና እናበሉሲ ባሕሪ ኤርትራ ሕልፍ ዝበሉስ ዝውዳእ መሲልዎም ነይሩ። ግን ተኸዱስ ሰሃራ ዘይውዳእ። ሰለስተ መዓልቲ ከይዶም ጥዑይ ማይ ካ ከይረኸቡ። ስለዚ ከማርሩ ጀሚሮም። ግድን እዮም ከማርሩ። ግን እቲ ምምርራሮም ሲ ማዕረ ክንድኡ ክኸውን ኣይነበሮን፣ ይበዝሕ። ማዕረ ምስ እግዚኣብሔር ሲ እቲ ዝገበረሎም ሰናያት ሲ ናብ ረሲዕ ይቀየሩ። ረሲዕኩም እዩ ዝገብር። እግዚኣብሔር እዚ ኩሉ ገይሩሉስ ሓንቲ ምስ ተረፈቶስ ይርስዖ። ስለዚ ረሲዓን ኮይኖም ማለት እዩ ደቂ እስራኤል። ኣብ ማራ ምስ ከዱ እቲ ማይ ኣዝዩ መሪር ብምንባሩ ካብኡ ዝተላዕለ ነቲ ማይ መሪር ብምዃኑ ማራ ክትበሃል እንታ ቦታ ሽሙ ምስ ኣውፅእላ፣ 24 ድሕሪ ኣንቢብና፣ ነቶም ህዝቢ ከዓ ንሙሴ እንታይ ክትሰቲ ኢና ኢሎም ኣጉረምርሙ ይብለና። ስለዚ ከጉረምርሙ ጀሚሮም። እግዚኣብሔር ዝፀልኦ ነገር ተልዩ ምጉርምራም እዩ፣ ምስ ትምሳል። እግዚኣብሔር ዝኣክል ከለና ኣቦ፣ እግዚኣብሔር ከለና ጎይታ ክነጉረምርም ይብልና። ኣመስገንቲ ክንከውን ኣለና። መማሰውቲ ክንከውን ኣለና። ስለዚ እዚኦም ሰባት እዚኦም እዚ ኩሉ ተገይሩሎም ከሎ፣ ፅቡቅ ነገር ገይሩ ከሎ እግዚኣብሔር ካብ መከራ፣ ካብዚ ወለዶ ሙሉእ 330 ዓመት ክንደይ ወለዶ እዩ? ኣርባዕተ ሓሙሽተ ወለዶ እዩ። ዝሓለፎም መከራ እዚኣቶም ሰባት እዮም ክወፁ ዕድል ረኺቦም ክንሶም ሲ እቲ ዕድል ሰኺት ዘይጥቀምሉ ነይሮም። ስለዚ እንድሕር ቀፂልና ንሱ ከዓ ናብ እግዚኣብሔር ተማህለለ፣ እግዚኣብሔር ድማ ሓንቲ ኦም ኣርኣዮ፣ ናብቲ ማይ ደርበያ፣ እቲ ማይ ከዓ መቀረ ይብለና። በዚ እውን ኣይተወዳእሎም ደቂ እስራኤል፣ እቲ ማይ ጥዑም ሰትዮም እዮም፣ ካብኡ ከዓ ክብገሱ ኣለዎም። ስለዚ ኩሉ ግዜ ክንሳገር ኣለና፣ ናብታ መንግስተ ሰማይ ክንኣቱ እንድሕር ኮይና ኣብ ዘለናዮ ደው ክንብል ኣይኮንናን ተፀዊዕና፣ ክንሳገር ኣለና። ኩሉ ግዜ ደረጃ ኣለዎ ክርስትና ናብቲ ምልኣት ናይ ክርስቶስ። ከምኡ ኢለና ኣሎ ምሽ? ሃዋርያ ጳውሎስ ክዛረብ ከሎ ነታ ማሕበር ሲ ኢሉ፣ እግዚኣብሔር፣ ጎይታ የሱስ ምርኮ ማረኸ ኢሉ ነታ ማሕበር ካብ ውህበት ሃበ ኢሉ። ገለ ሃዋርያት፣ ገለ ነቢያት፣ ገለ መምሃራን፣ ገለ ጓሶት ክኾኑ ከኣሉ። እዚኣቶም ከ እንታይ እዮም ዝገብሩ? ነቲ ምእመን ሲ ናብ ምልኣት ክርስቶስ ንምብፃሕ ኢልዎም ኣሎ። ስለዚ እግዚኣብሔር ይህበካ እዩ ዘሳግሩ እውን። እግዚኣብሔር ይህበካ እዩ በረኸት እውን ኣብ ማእኸልካ ዘሳግረካ። ንሎሚ በረኸት ይብልና፣ ጥዕና ይብልና ኣሎ። ጥዕና ዝዓቢ በረኸት የለን። ንዛ ሎማዓንቲ ክንሰግራ ኣብ እግዚኣብሔር ተወኪልና ኣሚንና ክንሰግራ ጥዕና ይብልና ኣሎ። ስለዚ በዚ ከየማረርና ንእግዚኣብሔር ክነመስግን ኣማሰውቲ ክንከውን ይግባአና። ደቂ እስራኤል በዚ እዚ ነገር እዚ ዝጎድሎም ነይሩ። ስለዚ እዚ ማይ እዚ እኳ ተመቀረ፣ ግን ክሰግሩ ካ ጀሚሮም፣ ናብ ካልእ ቦታ ካ ሰጊሮም። 27 እንድሕር ኣንቢብና ሰጊርና፣ ዘጸኣት 15 ዘለኻ 27፣ ናብ ኤሊም ድማ መጹ፣ ኣብኣ 12 ወይኒ ዓይኒ ማይን 70 ኦም ተምርን ነበረ ይብለና። ኣብኣ ኸዓ ኣብ ጥቓ ማይ ሰፈሩ። ግዝያዊ ምስፋር እዩ ዝሰፈሩ ዝብለና ዘሎ ተቐመጡ፣ ግን ግዝያዊ እዩ። ንግዜያዊ እዮም ዝጸንሑ ዘለዉ። ግን ኣብዚኣ ክቕመጡ፣ ካብታ ኣብ ማራ ዝነበሩ ኣብዚኣ ክቕመጡ ይመርጹ ደቂ እስራኤል። ምኽንያቱ 12 ዓይኒ ማይ ረኺቦም። ነፍሲ ወከፍ ነገድ፣ ዓይኒ ማይ ማለት ፈርፋሪ ማለት እዩ። ተምሪ ኸዓ 70 ኦም ተምሪ ዘለዎ ኸዓ ረኺቦም። ኣዝዩ ጥዑም እዩ። ጥዑም ማይ ይሰትዩ፣ ጥዑም ፍረ ኸዓ ይበልዑ። ግን እግዚኣብሔር ነዚ ኸዓ ኣይጸውዖምን። ኣብዚ ክነብሩ ኸዓ ኣይተጸውዑን። 16 እንድሕር ኬድና፣ 17 እንድሕር ኬድና፣ በብቦትኡ እናሰገሩ፣ እናሰገሩ እዮም ዝኸዱ ደቂ እስራኤል ማለት እዩ። ስለዚ ካብዚ ተላዒሎም እኳ ደቂ እስራኤል ክሰግሩ ንርኢ ማለት እዩ። ስለዚ እግዚኣብሔር ኣምላኽ ዝደልየና ክንሳገር፣ ትምህርቲ ድሕነት ተማሂርና ኣብ ትምህርቲ ድሕነት ደው ክንብል ኣይኮነን ዝጽውዓና። ትምህርቲ ወዲ መዝሙር ተማሂርና ኣገልገልቲ ክንከውን፣ ኣገልገልቲ ጥራይ ዘይኮንና፣ እሙናት ኣገልገልቲ ኮይንና ከዓ ክንከይድ ይደልየና። እሙናት ደቂ መዝሙር ጎይታ፣ ሰዓብቲ ደቂ መዝሙር ጎይታ ኮይንና ንኸይድ። ስለዚ ኩላህና ሓደ ጻውዒት ኣለና። ደቂ መዛሙርቲ ጎይታ ኢና ክንከውን ተጸዊዕና። ኪዱ ኢልዎም፣ ብስም ኣቦን ወልድን መንፈስ እናጥመቕኩም እንዳመሃርኩምን ደቂ መዛሙርቲ ግበሩ። ናይ ኩላህና ጻውዒት ደቂ መዛሙርቲ ጎይታ ኢና ንኸውን። እዚኣ እታ ናይ መወዳእታ ጻውዒትና፣ እሙናት ደቂ መዛሙርቲ። እቶም እሙናት ደቂ መዛሙርቲ ጎይታ እንታይ ከም ዝገብሩ ኣብ መጽሓፍ ቅዱስና ንረኸቦ ኢና ማለት እዩ። ስለዚ ደቂ እስራኤል ኣብዚ ሓሊፎም እውን ኣብ ኤሊምን ኮፍ ኣይበሉን። ኤሊም ከዓ መበገሲኦም እምበረይ መዕረፊኦም ወይ መንበሪኦም ኣይኮነን። መወዳእቶም ኣብ ከነኣን ክኣትዩ እዮም። ንሕና መወዳእታና ካበይ ኢና ክንኣቱ? ናበይ ጉዕዞና? ሰማያዊት የሩሳሌም ኣለና። መወዳእታና ናብኡ እዩ። ወዲኤ ጉዕዞይ ክንብል ድሕር ኮይና ናብኣ ክንኣቱ ኣለና፣ ናብኣ ክንጓዓዝ ኣለና። ኣሜን። ኣሜን። ኣብ ሓድሽ ኪዳን ኣብ ማቴዎስ ምዕራፍ 17 ካብ 1 ክሳብ 8 ዘሎ እንድሕር ርኢና ሓደ ታሪኽ ይነግረና። ማቴዎስ ምዕራፍ 17 ካብ 1 ክሳብ 8 ዘሎ እንድሕር ርኢና ሓደ ታሪኽ እዩ ዝነግረና። ግን ስግር ኢለ ኣነ ምዕራፍ ፍቕዲ 4 እንድሕር ኣንቢበ ከምዚ ይብለና። ጴጥሮስ መሊሱ ንየሱስ በሎ፣ "ጎይታይ፣ ንዓና ኣብዚ ምንባር ጽቡቕ እዩ። እትፈቱ እንተኾንካስ ኣብ ሰለስተ ዳስ ክንሰርሕ፣ ሓደ ኸዓ ንዓኻ፣ ሓደ ንሙሴ፣ ሓደ እውን ንኤልያስ።" 5፣ ገና ክዛረብ ከሎ እንሆ ብሩህ ደበና ኣጎልበቦ፣ እንሆ ኸዓ ኣብቲ ደበና "ዝፈትዎ ወደይ ብኡ፣ ዝፈትዎ ወደይ ብኡ ዝሰመርኩ እዚ እዩ፣ ንእኡ ስምዕዎ" ዝብል ድምፂ መጸ። ኣብዚ ትርኢት ናይ ጎይታ የሱስ ክርስቶስ ክልወጥ ከሎ ሙሴን ኤልያስን ክዘራረቡ ከሎ ኣብቲ ኸረን ምልዋጥ ንርኢ ኢና። በቲ ዝነበረ ኩነት ግን ጴጥሮስ ተሓጒሱ ባህ ኢልዎ፣ "ኣብዚ ምንባርሲ በቃ ጽቡቕ እዩ ንዓና" ኢሉ። ኣብዚ ምንባር ንዓና እንታይ ጽቡቕ እዩ። እግዚኣብሔር ኣምላኽ ግን ኣብኣ ክነብሩ ይኮን ጸዊዖም፣ ወይ ንሰለስተ ሒዙ ሰብ ሒዙ ጎይታ የሱስ ክርስቶስ ደው ክብል ኣይኮን ጸዊዖም። ኣብዚኣ ተዓጺና ክንነብር፣ ኣብዚኣ ጥዑም ጽቡቕ ክንህሉ ንኽእል ኢና። ኣብዚኣ ከምዚ ኢልና ግን ክንነብር ኣይኮነን ተጸዊዕና። ክርስትና ንዓይ ጥዒመኒ፣ ንዓኻ ጥዒመካ፣ ንዓኺ ጥዒመኪ ክንነብር ጥራይ ኣይኮነን ጸዊዕና። ነቶም ዘይጠዓሞም ኣብ ዓለም ዘለዉ ኣውፂና እውን ናብቲ ጣዕሚ ክነእትዎም ኢና ተጸዊዕና። ስለዚ ጴጥሮስ እንታይ ዝብል ዘሎ ኣብዚ? በቃ ኣብዚ ንዓና ምንባርሲ ጽቡቕ እዩ፣ ጥዑም እዩ። ኣብ መንጎ ኣትዩ ግን እግዚኣብሔር ገና ክዛረብ ከሎ ኢልዎ፣ እንሆ ብሩህ ደበና ኣገልበቦ፣ እንሆ ኸዓ ካብቲ ደበና ዝፈትዎ ወደይ ብኡ ዝሰመርኩ እዚ እዩ፣ ንዕኡ ስምዑ ዝብል ድምፂ መጸ። ኣብታ ኸረን ምልውዋጥ ኣብኣ ክነብሩ ኣይተጸውዑን። ኣብኣ ክነብሩ ደቂ መዛሙርቲ ሰለስተ መዛሙርቲ ሒዙ ጎይታና ክተርፍ ኣይተጸውዐን። እንታይ ደኣ? ብኡ ክኣምኑ ደኣ እምበር፣ ብክርስቶስ ክኣምኑ ደኣ እምበር ካልእ ኣይኮኑን ናብኡ ወሲዶም። እቲ ጥምረት ከርእዮም ደኣ እምበር፣ እሱ ወዲ ኣምላኽ ምዃኑ ምስክር ክኾኑ ደኣ፣ ከሰምዑ ደኣ፣ ሰሚዖም ከዓ ክምስክሩ እዩ ወሲዶም እምበር ኣብኡ ክቕመጡ ኣይኮነን ጸዊዕና። ስለዚ ኣብዚ ሃለኻ ሃሉ፣ መንፈሳዊ ብራኸ ሃሉ፣ መንፈሳዊ ትሕት ዝበለ ሃሉ፣ ኣብኡ ግን መወዳእታኻ ኣይኮነን። ክንቅጽል ኣለና፣ ኣሜን። ክንከይድ ኣለና። ኣብ ምስጋር እዩ ዘሎ በረኸት። ኣሜን። ኣብቲ ጥዑም ዘሎ፣ ኣብዚ ዘለኹ ምግልጋል ጥዑም ክኸውን ይኽእል እዩ ንዓይ፣ ኣብኡ ግን ክነብር ኣይኮንኩን ተጸዊዐ፣ ክሰግር ኣለኒ። ካብዚ ኸዓ ክወፅእ ኣለኒ፣ ወፂኻ ንብዙሓት ከዓ ክረብሕ ኣለኒ። ስለዚ ክርስትና ጥዑም እዩ። ጥዒምና ጥራይ ክንነብር ዘይኮነ፣ እቶም ዘይጠዓሙ እኳ ክነጥዕመሎም ይግብኣና እዩ፣ ክንወፅእ ይግብኣና እዩ። ኣሜን። ኣሜን። ስለዚ ድሕሪ መሪር፣ ድሕሪ ማዕበል ንፋስ ምህዳእ እውን ኣሎ እዩ። ማቴዎስ 8 እንድሕር ኣንቢብና 23፣ ካብ ፍቕዲ 23 27 ኣብኡ ዘሎ ታሪኽ ንፈልጦ ኢና። እቲ ብመርዓ ጃልባ ክኸዱ ከለዉ ወይ ከዓ ክሳገሩ ክኸዱ ከለዉ ዘጋጠሞም ደቂ እስራኤል እዩ ዝነግረና። ብፍላይ 24 እንድሕር ኣንቢብና፣ ማቴዎስ 8 ፍቕዲ 24፣ እንሆ ኸዓ ማዕበል እታ ጃልባ ክሳዕ ዘገልብባ ኣብቲ ባሕሪ ዓብዪ ምንዋፅ ኮነ፣ ንሱ ግና ደቂሱ ነበረ። ደቀ መዛሙርቲ ቀሪቦም፣ "ጎይታይ፣ ጠፋእና፣ ኣድሕነና" እናበሉ ኣተንስእዎ። ጎይታ ኸዓ ኣብኡ ነይሩ እዩ፣ ኣብታ ጃልባ ማለት እዩ። ስለዚ ተጨኒቖም ነይሮም በቲ ማዕበል ዝመፅእ። ማዕበል ኩሉ ግዜ ንክርስቲያን ኣለዎ፣ ንኣመንቲ ማዕበል ኣለና። እቲ ማዕበል ብግዲ ኢና ክንሰግሮ፣ ብሓይሊ ጎይታ፣ ብመንፈስ ጎይታ ክንሰግሮ ካብ ግዲ። ሓንትስ ኣብኣ ግን ክንእመን ይግባኣና እዩ። ኣሜን። ኣብኡ ግን ክንፅጋዕ ይግባኣና፣ ኣብኡ ግን ክንውከል ይግባኣና። ስለዚ ኣብዛ ዘንበብኳ ኣብታ ኣዝዩ ማዕበል፣ ማዕበል መርከብ ባሕሪ መፂና ኢና ምሽ? ማዕበል ደሓን ድዮም ነርኩም ዋላ ኣሸጊሩኩም ድዩ? ዋላስ ከምዚ ከማይ ኣብ ኣንደሪኹም ታሕቲኹም ኣቲኹም መፂኹም? ኣብቲ ኢንጂን እያ ኣነ ኣትየ ወፂአ ኣይረኣኹን። ስለዚ ብኡ እንድሕር መፂእኻ ክትርኢ ትኽእል ኢኻ። ግን ይፈልጦ እየ፣ ቁሩብ ዝሰርሕ ስለ ዝነበርኩ ኣብ ባጽዕ፣ ኣብ ዕርያ መራክብ። ዋላ ዕፁብ ከሎስ ማለት እቲ ዝበለ እዩ እቲ ንሰርሓሉ ነበርና። ግን ሓደ ሓደ ግዜ ኣዝዩ ብርቱዕ ማዕበል ክመፅእ ከሎ ክትሪኦ ኢኻ ክናወፅ ከሎ፣ ወይ ሰዓታት ናይ ምሸት ክኸውን ከሎስ ኣዝዩ ብርቱዕ ክኸውን፣ ክብርትዕ ከሎ ትሪኦ ኢኻ። ኣብኡ ካብቲ ዕፁብ ቦታ ክንድኡ ዝኾነሲ ኣብቲ ክፉት ቦታ ኣብ ማእኸል ባሕርስ ከመይ ማለት እዩ? እቲ ማዕበል ኣዝዩ ኣሸጋሪ፣ ኣዝዩ ኣጨናቒ፣ ዝርብፀካ እዩ። ስለዚ ክርበሹ ደቂ መዛሙርቲ እውን ብግዲ እዩ፣ ግን ነቲ ማዕበል ክሰግርዎ ከዓ ብግዲ እዩ። ኣሜን። ማርቆስ 9፣ ይቕሬታ፣ ማርቆስ 6:45 እንድሕር ርኢና፣ ማርቆስ ምዕራፍ 6:45፣ ብኡ ድማ ንደቀ መዛሙርቱ ነቶም ህዝቢ ክሳዕ ዝሰናበት ናብ ጃልባ ኣትዮም እናማዕደዉ ናብ ቤተ ሳይዳ ክቐድምዎ ብግዲ ይበሎም። ኣብዚኣ ግዲ እዩ ዝብሎም ዘሎ፣ ብግዲ ትብል ኣላ እታ ቃል ኣምላኽ። ብግዲ ኢልዎም ክሳገሩ። ንበይኖም እዮም፣ ጎይታ ኣብኡ ተሪፉ፣ ነቶም ህዝቢ የፋንዎም ኣሎ። እቶም ህዝቢ፣ ብዙሓት ህዝቢ ስለ ዝነበርዎም ብግዲ ኢልዎም፣ ሃዋርያ ኸዓ ክሰግሩ ኸኢሎም። እዚኣ ኸዓ ከም ኣጋጢማቶም ኣዝያ ብርትዕቲ ማዕበል፣ ዘናውፅ ማዕበል፣ እምነትካ ዝፍትን ማዕበል መፂኡ ከምዚ ኢኻ። ግን ክንሰግር ብግዲ እዩ። እግዚኣብሔርስ ክንሰግር ይደልየና እዩ። ነቶም ንኣሽቱ ዘለና ጸባ ነስየ ክስግረና ይኽእል እዩ። ንኹሉ ቋንቋ ኣለዎ እግዚኣብሔር። ነቶም እኹላት ዝኾንና ኸዓ ዕፅም ዝበለ እናብላዕኻ ክስግረና ይኽእል እዩ። ነፍሲ ወከፍና ነናዓቕምና ንፍተን ኢና፣ ንሓልፎ ጎደና ኣሎ ማለት እዩ። ግን ናብቲ በሪኽ ክትወፅእ እንድሕር ኮንካ፣ ዋላ ብስጋስ ናብቲ በሪኽ ክንወፅእ እንድሕር ኮይና፣ ናብቲ ዝረብሐ ዋጋ ክንክፈል እንድሕር ኮይና፣ ናብዚ ዓለም ክትሰርሕ ሲ ዋጋ ክትከፍል ኣለካ፣ ክትመሃር ኣለካ፣ ተፅንዕ ኣለካ፣ ዋጋስ ክትከፍለሉ ኣለካ። ሽዑ ኢኻ ናብቲ በሪኽ ነገር ትወፅእ። ዋጋ ከይከፈልካስ ውልድ ኢልካ ናብኡ ክትኣቱ ይትኽእልን ኢኻ። ስለዚ ኩሉ ግዜ ዋጋ ኣለዎ። ኣብ ዓለም እንተኾነ ኣብ ክርስትና ኸዓ ዋጋ ኣለዎ። እቲ ዋጋ ትኸፍሎ ብዓስቢ እዩ ዝፈላለ እምበር እቲ ዋጋ ናይ ነፍሲ ወከፍ ኣለዎ። ስለዚ ካብ ሓደ ቦታ ናብ ሓደ ቦታ ክሳገሩ ደቂ መዛሙርቲ ጎይታ ኸዓ ንርኢ ኣለና ማለት እዩ። ግን ክሳገሩ ከለዉ ብለማፅ ቦታ ኣይሰገሩን። ክሳገሩ ከለዉ፣ ኢዶም ኣጣሚሮም ኣይኮኑን ዝሰግሩ ነይሮም፣ ብመከራ ብሽግር ይሓልፉ ነይሮም። እዚ ኩሉ ግን ጎይታ፣ እቲ ዘህድእ ጎይታ ምስኦም ስለ ዝነበረ ነቲ ማዕበልን ነቲ ሽግርን የህድኦ ነይሩ። ከምዚ ይብለና ፊልጲ እንድሕር ኣንቢብና፣ ፊልጲ ምዕራፍ 3 ፍቕዲ 12 እንድሕር ኣንቢብና፣ ፊልጲ ምዕራፍ 3 ፍቕዲ 12፣ ኣነ ነቲ ንዕኡ ክኸውን ብክርስቶስ የሱስ ዝተረኸብኩ ምእንቲ ክረኽቦ ንቕድሚት ይደፍእ ኣለኹ እምበር፣ ቅድሚ ሕጂ ከም ዝረኸብክዎ ወይስ ቅድሚ ሕጂ ፍጹም ከም ዝኾንኩ ኣይኮነን። 13 እንድሕር ቀጺልና፣ ኣሕዋተይ፣ ኣነ ብርእሰይ ከም ዝረኸብክዎ ኣይመስለንን ኣሎ። ሓደ ነገር ኣለኒ፣ ኣብ ድሕረይ ዘሎ እናረሳዕኩ ናብቲ ኣብ ቅድመይ ዘሎ እመጣጠር ኣለኹ። ስለዚ ሃዋርያ ጳውሎስ ብክርስቶስ ተረኺበ ይብለና ኣሎ። ንሕና እውን ብክርስቶስ ተረኺብና ኢና። ኣነ ግን ዝረኸብክዎ ኣይመስለንን ኣሎ፣ ገና ክረኽቦ እየ፣ ክኸይድ እየ ንቕድሚት ኢሉ። ኣበይ ዘሎ ክርስቶስ ኣብቲ ቅድሚት ኣሎ። ናብኡ ኢና ንኸይድ ዘለና ኩላህና። ኣሰር ሓዲግልና ኣሎ። በታ ኣሰር ከኣ ናብኡ ንኸይድ ኣለና። ሃዋርያ ጳውሎስ ዝኣክል ንክርስቶስ ኣይረኸብኩን ኣለኹ፣ ንዝረኸበኒ ክረኽቦስ ይኸይድ ኣለኹ እናበለስ፣ ንሕና ክንደየናይ ኮን ንኸውን? በዚ ዘለና ሒዝናዮ ስቕ ኢልና ኮፍ ኢልና ዘለና። ስለዚ ክንከይድ ይግባኣና እዩ። እቲ ብድሕሬና ዘሎ እንዳረሳዕና ናብቲ ቅድሚት፣ ናብቲ ዓስቢ፣ ከምዚ ኢልዎ ኣሎ ኣብ ፍቕዲ 14፣ ናብቲ ሕንጹጽ ዕላማ ኣቢለ ናብቲ ዓስቢ ዓወት ናይ ላዕሊ ጽዋዕ ኣምላኽ ብክርስቶስ የሱስ እጎዪ ኣለኹ። ስለዚ ሕንጹጽ ዕላማ ኣለዎ ሃዋርያ ጳውሎስ። ነፍሲ ወከፍና ሕንጹጽ ዕላማ ክህልወና ይግባእ። ናብቲ ዓስቢ ዓወት ናይ ላዕሊ ጽዋዕ። ንምንታይ ኢና ተጸዊዕና? ክንሳገር። ሙሉኣት ደቂ መዛሙርቲ ጎይታ ክንከውን፣ ንጎይታ ክንመስል። ገና ንክርስቶስ ክንመስል ኣይከኣልናን ኣለና። ኮነ ንክርስቶስ ነቶም እሙናት ደቂ መዛሙርቲ ሃዋርያ ከማን ክንመስል ኣይከኣልናን ኣለና። ክንመስል ይግብኣና እዩ ንክርስቶስ። ከምቲ ኣነ ንክርስቶስ ዝመስል ዘለኹ ንዓይ ምሰሉ ኢሉ ኣርባዕተ ነጥቢ ገይሩ ሃዋርያ ጳውሎስ። ኣሜን። ስለዚ ንክርስቶስ ክንመስል ኢና ተጸዊዕና። ንዓይ ኣይኮንኩምን፣ ንፍረ ሓወይ ኣይኮንኩምን፣ ወይ ንዝኾነ ካልእ እውን ዝጸውዖ ክንመስል ኣይኮነን ተጸዊዕና። ስለዚ በዚ ዘለናስ ክንጸናናዕ ኣይኮናን ዘለና። በዚ ዘለናስ ተለዓዒልናሲ ጉዕዞና ክንዝሕል ኣይኮናን ዘለና። ክንምህር፣ ክንጎይ ኣለና። ይጎይ ኣለኹ ኢሉ። ክንጎይ ከማን ይግብኣና እዩ። ብዙሓት ነብሳት ተሓሊለን ንርኢ ኢና ኣብዚ ሎሚ ግዜ። በዚ ትሪኦ ናይ ህይወት ናይ ክርስትና ብዙሕ ሰብ ተሓሊሉ ትርኢ ኢኻ። ካባይ ጀሚርካ ኣብ ጸሎት ዘለና፣ ኣብ ኣገልግሎት ዘለና፣ ኣብ ግዜና ዘለና እምነት ዝተሓለልና ኢና። ከምኡ ክንከውን ኣይኮነን ተጸዊዕና። ክንቀጻጸል እዩ ዝግብኣና። ሓይሊ ጎይታ ምሳና እንከሎ፣ ክቡር መንፈስ ቅዱስ ምሳና እንከሎስ ክንቀጻጸል ዝግብኣና። ቀሸመይን ቀሸምኩም ሒዝና መጺና ኣብዚ። እቲ ሓዊ ወርትግ ይንደድ ከም ዝበለ እቲ ቃል ኣምላኽ፣ ወርትግ ክነንድዶ ከም ዝግብኣና መንፈስ ቅዱስ ኣቕሂምናዮ ኣለና ኣብዚ። ምናልባት ትኪ ይህልወና ይኸውን። ክንቀጻጸል ግን ይግብኣና እዩ። በዚ ዘለና ክንዓግብ የብልናን። ክንሳገር ኣለና ናብቲ በረኸት። ኣሜን። ምስ ተሳገርካ እዩ እቲ በረኸት ጣዕሚ ከኣ ኣለዎ እዩ። ምስ ተሳገርካስ ጣዕሚ ኣለዎ እዩ። ሓደ ነገር ምስ ረኸብካስ ኣብኡ ደው ክትብል ኣይብለካን እዩ። መሽካ ካልእ ነገር ክትኸይድ ትጎይ። ዋላ ኣብ ዓለም ከማን ከምኡ። ሓደ ሓንሳብ ዓወት ተዓዊትካስ ትኣኽለኒ እያ ኣይብሉን እዮም። ምስ ተዓወቱ ንሪኦም ኢና ምሽ? ካልኣይ ካልእ ዓወት ከመዝግቡ እዮም ዝጎዩ። ከምኡ ክንከውን ዝግባኣና ክርስትና እውን። ስለዚ 15 እንድሕር ቀጺልና ኣብዛ ፊልጲ፣ እምበኣር እቲ ፍጹማት ዘበልና ኩላህና ነዚ ንሕሰብ፣ ብገለ ነገር ሓሳብኩም በይኑ እንተኾይኑ ድማ ንዕኡ እውን ኣምላኽ ክገልጸልኩም እዩ። እምበኣርሲ ፍጹማት ዘበልና ኩላህና እዚ ንሕሰብ። እዚ ክንሓስብ ብግዲ ክህልወና ኣለዎ። እዚኣ ነታ ላዕለወይቲ እያ ተመልክት። ፍጹማት ዘበልና ኩላህና ነዚ ንሕሰብ ትብል ነታ ላዕለወይቲ፣ ነታ ናይ ላዕሊ ጽዋዓ ናይ ጎይታ ንዓኣ ከመይ ጌርና ክንጎይ ከም ዘለና፣ ከመይ ጌርና ነቲ ዝረኸበናስ ክንረኽቦ ክንጎይ ከም ዘለና። ጎይታ ረኺብና እዩ። ክንረኽቦ ክንጎይ ኣለና። ገጹ ከይረኣና ክንዓርፍ የብልናን ኣሕዋተይ። ኣብ ገጽካ ናይ ሓጎስ ጽጋብ ኣሎ። ማለት ምጽንናዕ ኢሉ። ዳዊት ኣብ ብሉይ ኪዳን ኮይኑ ማዕረ ክንደይ በጺሕዎ ንእግዚኣብሔር ማለት እዩ። ማዕረ ክንደይ ጣዕሚ እግዚኣብሔር ተረዲእዎ ርእይዎ ማለት እዩ። ክንጸናናዕ እንድሕር ኮይንና ክንከይድ ክንሳገር ኣለና ኣሕዋተይ። እወ፣ እቲ ቃል ኣምላኽ እዚ የጸናንዕ እዩ። እወ፣ ኣሕዋትካ የጸናንዑኻ። ብልክዕ ሰማያዊ ምጽንናዕ ክንረክብ እንድሕር ኮይንና ግን ክንጎይ ክንሳገር ኣለና። ካብ ዘለናዮ መበሺ መመሊስና ክንሳገር ኣለና። ኣብቲ ምስጋር እዩ ንክርስቶስ እናቐረብና ከለና እናረኣናዮ ንኸይድ። ኣብቲ ኸረን ዘላ ብርሃን ኣይትኽወልና ኢሉና ኣሎ። እናቐረብካ እንድሕር ከይድካ እታ ብርሃን እንዳኾነት እንዳኾነት ትኸይድ። ከባቢኻ ዋላ ንዓኻስ እናብርሀትልካ ትኸይድ። ገና ከይቀረብካ ከላስ ብርሃን ኣእጋርካስ ብርሃን ይኸውን። ማዕረ ክንደይ ኢና ንክርስቶስ ንቐርቦ ዘለና? ናብቲ ብርሃን ዝኾነ ክርስቶስ ንቐርብ ዘለና? ከምኡ እንድሕር ኮይንና መንገድና ኩሉ ግዜ ብርሃን ክኸውን እዩ። ብመጠን ዝቐረብናዮ እግዚኣብሔር እናፈለጥና ኢና ንኸይድ። ኣሜን። ኣሜን። ስለዚ ናብቲ ጎይታ ዘርኣየና ናብኡ ንሳገር። ኣሜን። ኣሜን። ኣብ መወዳእታ ሃዋርያ ጳውሎስ ኣብ መልእኽቲ ጳውሎስ ናብ ሰብ ቆሮንቶስ ዝተዛረቦ ከምዚ ዝብል ኣሎ። ፍረ ሓወይ እዚኣ ከተንብበለይ ስለ ዘይጸሓፍኩዋ ኣጋጣሚ። ቀዳማይ ቆሮንቶስ 9:26 እንተ ደኣ ርኢና፣ ቀዳማይ ቆሮንቶስ ምዕራፍ 9 ፍቕዲ 26። ስለዛ ኣነ እጎዪ ኣለኹ፣ ግናኸ ከምቲ ንዘይፍሉጥ። ንዘይፍሉጥ ዝጎዮ ኣይኮንኩን። እምክት ኣለኹ፣ ከምቲ ንንፋስ ዝወቅዕ ግና ኣይኮንኩን። ንኻልኦት እናሰበኩ ንርእሰይ ድርቡይ ምእንቲ ከይከውን፣ ንስጋይ እስቅዮ እገዝኦ። ኣሜን። ጌታ ይባርካ። እታ 26 ቅድም ክዛረበላ። ስለዚ ኣነ እጎዪ ኣለኹ ኢሉ። ስለዚ ኣነ እጎዪ ኣለኹ፣ ግናኸ ከምቲ ንዘይፍሉጥ ዝጎዩ ኣይኮንኩን። ንዘይፍሉጥ ዝጎዩ ኣለዉ። ንጣዖታት ዝጎዩ ብዙሓት እዮም። ዓስቢ ዘይብሎም። ብቐረባ ታሪኽና ካበይ ከም ዝመጻና ስለ ንፈልጦ፣ ንጣዖታት ክንደይ ዋጋ ከም ዘኽፍለና ከም ዝነበረ ንፈልጥ ኢና። ወይ እኳ ክንደይ ዋጋ የኽፍሎም ከም ዘሎ ኣቦታትና፣ ዓሌትና፣ ኣሕዋትና ንፈልጥ ኢና። ስለዚ ንዘይፍሉጥ ኣይኮነን ዝጎይ ዘሎ። ንሓደ ፍሉጥ ነገር ኣለና፣ ሓደ ዕላማ ኣለና፣ ናብ ክርስቶስ ምብጻሕ እዩ። ሓቂ ዶ? ኣሜን። ናብ ክርስቶስ እዩ ዝጎይ ዘሎ ጳውሎስ። ንዘይፍሉጥ ኣይኮነን ዝጎይ ዘሎ። ልዕል ኢሉ ብፍላይ እንድሕር ርኢናዮ፣ እቶም ዝቀዳደሙ ሲሉ ብዙሓት እዮም ዝቀዳደሙ፣ ነታ ዓስቢ ዓወት ዝረኽባ ግን ሓደ ኢሉ፣ ሓደ ቀዳማይ ዝወጽእ። ኣብዚ ነቅነ ንከታተል ጅሮ ይከኣል እዩ፣ ምሽ ዶ? ብዙሓት እዮም ዘለዉ፣ ልዕሊ 200፣ 100ን ገለን ተጻወቲ ኣለዉ፣ ግን ሓደ እዩ ዝዕወት ኣሎ። ግን ኩሎም ጻወቲ ዘለዉ፣ ጻወቲ ኣለዉ። ኣብቲ ብሕጊ ናይቲ ስፖርት እንድሕር ርኢና፣ ኩሎም የድምዑ ኢልና ወይ የድምዑ። ናይ ጋንታ ስራሕ ስለ ዝኾነ። ግን እቲ ሓደ ዝዕወተላ፣ እቲ ሓደ ዝፍለጥ ግን ሓደ በይኑ ቀዳማይ ዝወፀ እዩ። ዓለም ብምልእታ ትፈልጦ እቲ ቀዳማይ ዝወፀ። ምናልባት ጥቕልል ኢልካ እንድሕር ከይድና ግን ነቶም ካልኦት እውን ክንፈልጦም ንኽእል ኢና። ወይ እንታይ ዓይነት ኣበርክቶ ገይሮም ነቲ ቀዳማይ ዝወፀ ክንፈልጥ ንኽእል ኢና ማለት እዩ። ስለዚ ንጎዪ ኢና፣ ኩላህና ግን ንሕና ቀዳሞት ኢና ንወፅእ። ኣነ ቀዳማይ ዝወፅእ ተጎየ፣ ንስኹም ተወፂእኩም ክትጎዩ እኳ ቀዳሞት ኢኹም ትወፁ። ናይ ክርስትና እዚ ዝፈልዮ። ኩላህናስ ቀዳሞት ንወፅእ። ኩላህናስ ናብ ክርስቶስ ንበፅሕ ማለት እዩ። ብክርስቶስ ስለ ዝተወለድና፣ ብክርስቶስ ስለ ዝኣመንና። ኩሉ ግዜ ቀዳሞት፣ በኹሪ እየ ኣነ፣ በኹሪ ውሉድ እየ ንክርስቶስ። ንስኻትኩም ከዓ በኹሪ ውሉዳት ኢኹም ንክርስቶስ። ኣሜን። ኣሜን። ስለዚ ናብኡ ክንጎይ ይግባኣና። እታ 27 እንድሕር ኣንቢብናያ ከዓ፣ ኣይወዳእኳን፣ 26 እጎዪ ኣለኹ፣ ግና ከምቲ ንዘይፍሉጥ ዝጎዪ ኣይኮንኩን። እምክት ኣለኹ፣ ከምቲ ንንፋስ ዝወቅዕ ግና ኣይኮንኩን። እቲ ዝምክቶ ዘለኹ ኣይኮንናን ንስዕብ ዘለና። ዓስቢ ዘለዎ፣ ኣኽሊል ዘለዎ፣ ክብሪ ዘለዎ። ኣሜን። ነዚ ሓላፊ ዓወት ክንደይ ይጎዩ ኣለዉ፣ ክንደይ ረሃጾም ደም ነጥቡ ኣለዉ። ሓላፊ እዩ ናይ ምድሪ ዝረኽቦ ዘለዉ። ሰማያዊ ነገር ከ ክንደይ ዓስቢ ኣለዎ ማለት እዩ። ስለዚ ክንሕጎስ ይግባኣና። ብመጠን እቲ ዝተረዳኣና ኸዓ ዋጋ ክንከፍለሉ፣ ክንምህርን ክንጎይ ይግባኣና። ኩሉ ግዜ ኤክሰርሳይዝ ክንገብሮ ይግባኣና። እቲ መንፈሳዊ ምልምማድ ክንገብር ይግባኣና። ኣብ ቃሉ ግዜ ክነሕልፍ ይግባኣና። በዚ ዘለናዮ ዓጊብና ደው ክንብል የብልና። ክንሳገር ይደልየና ጎይታ ኩሉ ግዜ። ኣነ ካብ ሓደ ደረጃ ናብ ሓደ ደረጃ ክንሳገር ይግባኣና። እቲ ስካላ ርእይዎ ኣሎ ኣቦና ያዕቆብ፣ ካብ ሰማይ ዝጠንቆረ ስካላ፣ ስካላ ኢሉ መሳልል፣ ስቴፕ፣ ስቴፕ እናደየብካ ትኸዶ ማለት እዩ። ካብኡ ንታሕቲ ክትወርድ ከለኻ፣ ሓደ ምሳሌ ሰሚዐ ሓደ ግዜ ሲ፣ ኣስካላ፣ ብፍላይ ናይ ዓድና ኣስካላ፣ እዚ ክልተ ነገር ዘለዎ፣ ብኢድና ንሓዝናዮ ኢና ንድይብ። ቆልዓ እንድሕር ኮይኑ፣ ኣበይ ዝሕዝ? በዚ ክልተ ጎኒ ኮነ ዝሕዝ፣ ኣብቲ ንረግጾ ኣብኡ እዩ ዝሕዝ። ብኡ እናሓዝና እንድሕር ደይብና፣ ምስ ርስሓትና እንድሕር ደይብና፣ ጭቃ ረጊጽና ኣብ እግርና፣ እንድሕር ኣነ ንድሕሪት ክምለስ ደልየ፣ ንዕኡ ንሓስኪ ርስሓተይ። ንድሕሪት ክትምለስ ከለኻ ክርስትናኻ ከምኡ እዩ። ናብ ርስሓት ኢኻ ትምለስ። ክርስትያን ናብ ዓለም ክምለስ ከሎ፣ ክርስትያን ክደክም ከሎ፣ ናበይ? ናብቲ ርስሓት እዩ እንዳተመለሰ ዝኸይድ። ይቕሬታ ክደክም ከሎ እኳ፣ ግን ክምለስ ከሎ፣ ካብ ክርስትና ክወጽእ ከሎ፣ ነቲ ረጊጽዎ ዝሓለፈ እናጸረዮ፣ እናጸረዮ፣ እቲ ቃል ኣምላኽ፣ እቲ መንፈስ ኣምላኽ እናጸረየና ዝሓለፈ እናሲ፣ መሽና ናብቲ ርስሓት ኢና ንምለስ ዘለና ማለት እዩ። ከምኡ ንሕሰቦ፣ እቲ ምድያብ ክንደይ ስቴፕ ደይብና ኣለና፣ ንሕና ንኣምላኽና ይፈልጠና ማለት እዩ። ግን ክንወርድ ከለና፣ ክንምለስ ከለና ናብ ዓለም ገጽና፣ ካብ እምነት ክንጎድል ከለና ግን ናብቲ ርስሓትና ኢና፣ ነቲ ርስሓትና እናሓዝና ኢና ንወርድ። ስለዚ ይብሉ፣ እቲ ዝደየብካሉ ኣስካላስ ኣይተጽድፎ፣ ኣይትደርብዮ ይብሉ። ጽባሕ ንግሆ ክትወርድ ከለኻስ መውረዲ ይኾነካ። ፍረ ሓወይ ንዓይ ትምህርቲ ድሕነት ምሂርኒ። ፓስተር ከባር እውን ምሂርኒ እዩ። እንተሓር ግን ፍረ ሓወይ መሊእለይ ማለት እዩ። ስለ ንፓስተር ሓወይ ርሑቕ ዝነበረ፣ ኣነ ቀረባ ንሱ ፍረ ሓወይ ስለ ዝነበርኩ ማለት እዩ። ንፍረ ሓወይ ተጠቂመ ክረግጾ ከለኹ ሎሚ ከምኡ ማለት እዩ። እቲ ስካላ ዝደየብካሉ ክትድርብዮ ከለኻ፣ ጽባሕ ንግሆ መውረዲ ኣወዳድቓኻ ከኣ ዝኸፍአ ይኸውን። ካብኡ ክትወርድ ኣይትኽእልን ኢኻ፣ ካብቲ ዝደየብካዮ። ኣስካላ ኣሊኻዮ ኢኻ። ካብኡ እንታይ ክትከውን ክትወድቕ ከለኻ ክትስበር ኢኻ። ኢላ እቲ ስካላ ተልዩ ግን መውረዲ ይኾነካ እዩ። ኣነ ክወደክም ከለኹስ ብፍረ ሓወይ ተደጊፈ ክወርድ ይኽእል እየ። ስለዚ እቲ ዝደየብናሉ ኣስካላ ከኣ ክንድርብዮ የብልናን ኣሕዋተይ። ንእግረ መንገደይ ትምህርተይ ኣይኮነትን ግን ኣብ ልበይ ስለ ዝመጽኣኒ እታ ቃል እየ። እቶም ምሂሮም ኣብ ዘብጽሑና ፕሊስ ክብሪ ክንህቦም ይግባኣና እዩ። ኣሜን። ነቶም ዘገልግሉኹም ዕጽፊ ክብሪ ይግብኦም እዩ ኢሉ ኣሎ ሃዋርያ ጳውሎስ። ነቶም ብቓል ዘገልግሉኹም። ስለዚ ብዙሓት ኣገልጊሎምና ምሂሮምና ክብሪ ይግብኦም እዩ። ዘለዎ ኩነታት እግዚኣብሔር ይሕተቶ። በቲ ዘለዎ ግን እቲ ዝግባኣና ናይ ውሉድ ክንገብር ይግባኣና እዩ። ኢየሱስ ክርስቶስ ጎይታ እዩ። ኣሜን ሃሌሉያ። ስለዚ ናብቲ ጎይታ ዝረኣየና ናብኡ ክንሳገር ብግዲ እዩ። ክንሳገር ከለና ኸኣ ዋጋ ከፍለና እዩ። ነቲ ዋጋ ኸኣ ጎይታ እዩ ዝኸፍሎ ባዕሉ። ኣሜን። እሱ እዩ ዝኸፍሎ። ምናልባት ረሃጽ ነውጽእ ንኸውን ኢና። ክዳውንትና ቀደድ ይኸውን፣ ጫማና ክኣርግ ይኸውን እዩ። ግን ዓስብና ኣብ ሰማይ ኣሎ። ዘይጽምሉ ኢልዎ። ኣብ ሰማይ ተኣርኒቡልና ኣሎ። ኣሜን። እቲ ዘይጽምሉ፣ ዘይረክስ፣ እሱ እዩ ዓስበይን ዓስብኹምን። ስለዚ ክንሳገር ይግባኣና እዩ። ኣሜን። ኢየሱስ ክርስቶስ ጎይታ እዩ። ስለዚ እቲ ጉያና ዕላማ ኣለዎ። እቲ ዕላማ ኸኣ ናብ ክርስቶስ፣ ናብቲ መስቀሉ እዩ። ሓደ ዕላማ እዩ ዘሎ ክርስትያን፣ ክርስቶስ ምርካብ እዩ፣ ንክርስቶስ ምምሳል እዩ፣ ንክርስቶስ ምስዓብ እዩ። ክንስዕቦ ይግባኣና። ኢየሱስ ክርስቶስ ጎይታ እዩ። ጌታ የሱስ ይባርኩም። ስለዚ ኣብዚኣ ግን ምእማን ትብል ቃል ኣይትረስዕዋ፣ ከም ተኣመኑ ኣብ እግዚኣብሔር። ደቂ እስራኤል ሰኣን ምእማኖም እዮም ኣብታ ምድሪ ተስፋ ከይኣተዉ ዝተረፉ። ሙሴ ከማን ባርያ እግዚኣብሔር በቲ ዝገበሮ ከይኣተዉ እዩ ተሪፉ። ስለዚ ዘለናዮ ደረጃ እውን ከዕሽወና የብሉን። ዘለናዮ ብጽሕና ከዕሽወና የብሉን። ኩሉ ግዜ ኣብ ቃል እግዚኣብሔር ክንኣምን ይግባኣና እዩ። ዕብራውያን ምዕራፍ 3 እንድሕር ርኢናዮ፣ ሙሉእ ካብ ፍቕዲ 7 ብፍላይ ስለ መወዳእታ ዘሎ ኣወዳድቓ ናይ ደቂ እስራኤል እዩ ዝነግረና፣ ከመይ ኢሎም ከም ዝወደቑ። ብዘይ ምእማኖም እዮም ወዲቖም እዩ ዝብለና። ኣብ እግዚኣብሔር ብዘይ ምእማኖም። ሕልፍ ሕልፍ ኢለ ክርእየን እሞ ክውድእ ብኡ። ከምዚ ይብለና ምዕራፍ 7 ዕብራውያን ምዕራፍ 3 ፍቕዲ 7፣ ምእንትዚ መንፈስ ቅዱስ ከምዚ ይብል ኣሎ፣ ሎሚ፣ ከምዚ ይብል፣ ሎሚ ድምፁ እንተሰማዕኹም፣ ከምቲ ብነድሪ በታ መዓልቲ ፈተና ኣብ በረኻ ዝገበርኩሞ፣ ልብኹም ኣይተትርሩ። ኣብኡ ኣቦታትኩም እናተዓዘቡ ፈተኑኒ፣ ግብረይ ከኣ 40 ዓመት ረኣዩ ይብለና። ስለዚ ፍቕዲ 11 እንድሕር ኣንቢብና ስግር ኢልና፣ ብቑጥዐይ ድማ ናብ ዕረፍተይ ኣይኣትዉን እዮም ኢለ መሓልኩ። ብጀካ እያሱን ካሌብን፣ ብጀካ እቶም ኣብ ምድሪ ስደት ወይ ኣብ ምድረ በዳ ዝተወለዱ ደቂ እስራኤል ነታ መዓርን ጸባን ተውሕዝ ምድሪ ከነኣን ኣይኣተውዋን። ኩሎም ካብ ሙሴ ጀሚርካ ማለት እዩ። ኩሎም እዮም ተሪፎም ኣብ ምድረ በዳ ኣይኣተውዋን። 19 መወዳእታ እንድሕር ርኢና፣ ብሰሪ ዘይምእማኖም ክኣትውዋ ከም ዘይከኣሉ ንርኢ ኣለና። ደቂ እስራኤል ብዘይምእማኖም፣ ኣብ እግዚኣብሔር ክእመኑ ዝግብኦም ብዘይምእማኖም እዮም ዘይኣተውዋ። እታ ዝዓበየት ነጥቢ ኣብ እግዚኣብሔር ክንእመን ኣለና። ብዝሓለፍና ንሕለፍ፣ እንሳገሮ ንሳገር፣ ናብ ጎይታ ክንከይድ ኢና ግዲ፣ ናብቲ ዕላማ፣ ሕንጹጽ ዕላማ ክንጎይ ኢና ግዲ፣ ግን ከኣ ምእማንና ኣብ እግዚኣብሔር ክኸውን ኣለዎ። ብሓይለይ ዝብል ሓሳብ ክህልወና የብሉን። ብዘይ ምእማኖም እዮም ኣብታ ምድሪ ዘይኣተዉ። ኢየሱስ ክርስቶስ ጎይታ እዩ። ጎይታ የሱስ ብርኽ የብልኩም። በዚ ነገር እዚ እናሓሰብና ምስ ፍርሓዊ ኮይንና ክንጽሊ ኢና። ጌታ ብብዙሕ በረኸት ይባረኩም። ኣሜን። ተባረኹለይ። ኣሜን።